سلام زخبركم سمعتنا حجي بزعبة نقزوبة شنبقوينا كندهسس نوزوبا شامبقو حانتي كابتن 16 نوسان زوباتات زوبا غاشباركايا اذا نوزوبا مس نوسان زوباتات بارنتو لعلى غاش كومون مس ايثيوبيا تداو اب نوزوبا شامبقو اب 15 محدار كبابتات زطرنفا 37 عدتات اللوا قال كابتن من محدار كبابيتات نوزوبا شامبقو من محدار كباب غرمه بيمبينا شهاته دنب حمبرتي عد مقلل بشكوا دنب اسمرا مايلام عمبوري كمون بمحدار كبابيتات ايكوتا تلغامجا كوتوبيا اندارمادي جزائر ابن اتخليا مالتين عفشاوي بزعبا نزوبا شامبكو مبرتات كبنا زحاتتنايو اما حدارن زوبا شامبكو اتو كحساي اسرات سفيح مبرهي بنالو دحرزا حصار مسغاغرت موزيكا فاتلو حداري منزوبة شامبكو أتو كحساء أسرات وادامنت قبل بنامسجنبو نايلومي كلمة أنا ومسحة فاشية فرقم مهندسين على حد احتفال كذا قاله ثم جمرتها منزوبة شامبكو على بينا تخلى احتفال المسلمين طبعا يلي منزوبة شامبكو مسزبن مللاي نوعي توقعيسكم مساقم من حدارن حزب منزوبة شامبكو وكله كبرتها قليبل نزوا شامبكو هذا خابتن 16 نسان زواتات ناي زوا غاشبار كوينا كبارانتو ندو 54 كيلومتر رحقه تركبه صفات ناي نزوا 2229 كيلومتر كوينو بالراغي بما خلاي كمغام كاب صحي بحر 929 متر ابز نزوا 15 مهدار كبابيتات اب 30 شوعاتن عدتات سطالله عدتات الله بزحو صوصي مصنعتكوا نقبرتها كساب حجدن 53 شح قبل دخول نسبة خالو زنزوا طغماتو نايزين زوا كناما نارا تقرينيا سهو ويد كسر زلوهم كاتقرلو ازي بزحاد مسلو اب محبراو هيوتن كتري خلاهن حدي سلازي بزحنتنا نحنا باغينا اب كل نغورو محبراوي انقصاصا كم حدا اكل نبر كم 5 و6 لهم قلصو اشجرا كل كم حدا اكل كوين انقصاص اذن زوا بمراع مسن زوا ملقي بمعراب مسن زوا لالايغاش بسمينا ومعراب مسن زوا بارونتو بسمين مسن زوا مغولو سمينا ورابنا مسن زوا مسرا داو نزوا شامبكو حدا خابتم فريام نتبوتو زونن زوانا موسو إرترا أنت دا إلنا نسوا عقينا نزين الزوازي أبقم زيتوي أبزن الزوا رواقاش تسقعوا صغير سفحة لساتات اللو إذن لساتات كمتي كفري وزقبهم أي تمزموزن بتزامادم الزحالة عمتات وادا ديركا أغن أبحاثير قزي انتاي كنفرخ نغل فليتنا لنا كما شلب حالفهم كا حتر دنش سرناي طاف صبوغ مرتي كوبو خمسقولو وسيتم ناي تزري الرغاغسون أتو كحساء أسرات أكال مسود إرترا مهان نزوا شامبكو غريسكال نزكال سأكال مسود إرترا زبلا فايدها فايد استقالها كم كل إرترا تسقانا نبلو حزبنا عندي أفراي وفوي نتستوها ومدب زتكبر أمن نحر حدو فقر زلو سرح قدامنا هيبود سرح حزب لنا بعد على لغنتي مريتنا نزوا شامبكو صبح ازي فريامي غنا وساني ناي منغست صبقوا تالو نجرادي زون صفحت مريت
ኣብዚ ሓለፈ እዋን ሰፊሕ መጽናዕቲ ዝገበርናሉ ሎ እቲ መጽናዕቲ ምስለ መጽናዕቲ ዘይኮነ ነቶም ኣፍርዮም መወዳእታ ከዓ ግቡእ ዝኾነ ኣበርክቶን ኣገልግሎት ዝህቡ ሰባት ክወሃብ ምዃኑ ዝተባሃለሉ ዝግበይ ካልእ ነቲ ንዕዘባ ተቐኒዮ ተሓልፍ ሩባ ጋሺ ኣብ ገማጉምኻ ሰፋሕቲ ለሰታት ኣሎ ኣብዞም ሰፋሕቲ ለሰታት ዝዝርኡ ኣዝርእቲ ኣሕምልትን ፍሬታትን ኣሎ ኣራንሺ ለሚን ፓፓዮ ካልኦት ዘይትውን ዝኣመሰሉ ኮይኖም ዓቐኑ ኣዝዩ ውሕድ ከምቲ ንምንዮም ክኾኑ ዝግብኦ እንኳን ዘይኮነ ንዝመፅእ ዘሎ ግዜ ኣንፈት ዝህቡ ሰፋሕቲ ኣዝዮም ፅቡቃት ዝኾኑ ፍርያም ቦታ ከም ዘሎ ኩላና ንፈልጦ እዩ ተኻልእ ማዕረ ማዕሪ ተኸይዱን ናይ ጥሪት ሃብትና እዩ ኣብዚ ንዕዘባ ብዙሓት ጥሪት ኣለዋ ከብቲ ኣለዋ ጠለበጊዕ ኣሎ ኣግማል ኣለዋ ካልኦት እዚኦም እውን ኣሎ ማለት እዩ ኣብ ንዕዘባና ሰፊሕ ናይ መጋጫ ቦታ እውን ስለ ዘሎ ፍርያመተን ካብ ግዜ ናብ ግዜ እናሰስተናኸዳ ኣለዋ እቲ ንምስሳንን ዝያዳ ሓጋዝ ዝኸውን ዘለኻ ሓደ ብዓብዪ ሚኒስትሪ ሕርሻ ኣሎ ኣብቲ እንስሳ ግቡእ ምክትታል እዮም ዝገብሩለን ካልእ እውን ነፃ ኣገልግሎት ዝህብ እዚ ናይ ምስ ምምፃእ ናይ ኮርፖሬሽን ዝራእትን ጥሪቱን ኣብዚ ንዕዘባና ሓደ ንቑጣ ኣሎ ማለት እዩ ስለዚ ንድሕነተን መንግስቲ ገዚፍ ወፍሪ ስለ ዝገብር ከም ዘለዋ ንቁፅረን ምፍላጥ ጥራሕ ዘይኮነስ ንድሕነተን ንዕብየተን ንምስሳንን መንግስቱን ገዚፍ ወፍሪ ስለ ዝገብር ሓደ ካብቲ ሃብትናን ፀጋናን ዘጉልሕ እዩ ማለት እዩ ስለዚ ነዚ ከምታ ቀዲመ ዝገለፅኮ እቲ ፃዕረኛን ውፉይ ኣፍራይ ሕብረተሰብ ኣለና እናቱ ስውሕ መሬት ኣለና ዘተኣማምናን ብዓይነተን ብሉፃት ዝኾና ጥሪት ኣለና ነዚ ምስ ደመርናያ ኣብ መወዳእታ ዞባ ጋሽ ባርካ መሶብ ናይ ኤርትራ ንብሎ ነዚ ኣብ ግምት ምእታው ማለት እዩ حبايبي أما حنا نزوج شامبوات كحصاي أسرار بنقصي إرترا أما لا إرترا بفلا في حوض طلعت معريز من العبالة ويرجع محورها أقول له خمس عار عدي وعلن استقال من ذلك السنة كل استجمعت في حال الأوان استقال لمحور الله زرع جميل ناي ما يعلو ناي تمرت له ناي تعلنا له أثو كحصاي استيزين بالترى كده ماي أبزم الصلاة على امتحانات سنة نصير كم زغلاسكا منغستي إرترا ብሉጽነቱን ተሓይሉን ነቲ ገጠራትን ነቲ ድርሓቕን ዝድሓርን ከባቢ ቀዳምነት ሂቡ ብመትከል ዝሰርሓሉ ኣብ ኤርትራ ከተማን ገጠርን ይከፈላለኻ ክትዛረቡን የሸግር ምክንያቱ ትብቲ ከተማታት ዘሎ ኣገልግሎታት ኣብ ገጠራት ሆነ ኣሎ ብኩሉ ዓይነት መለክዒታት ማለት እዩ ስለዚ ኣብ ዝበዝሓ ዓድታት ምናልባት እቲ ዝርዝር ክስራሕ ምስቲ ናይ ቁጠባዊ ልምዓት ትገብሮ ዝርዝራዊ ሓበሬታ እኳ ክወሃብ እንተኾነ ዳርጋ ፅሩይ ስተማይ ዘይኣተዋ ዓዲ የለን ህዝቡን ፅሩይ ማይ ክሰቲ ፀኒሑ በብእዋኑ ዝጋጥም ናይ ብልሽት ኣሎ እዚ እውን ምስቲ ናይ ሃብቲ ማይ ናይ ዞባ ጋሽ ባርካ ምዝርራብ እናተገብረ ፅገናታት ይካየደሉ እዩ ስለዚ እቲ ናይ ማይ ከምቲ ዝተበገሶ ኣብ ኩሉን ብማዕርን ሙሉእ ዝኾነ ኣገልግሎት ኣሎ ኢልና ክንዛረብ ኣሸግሪ ዳርጋ ልዕሊ 30-40 ሚታዊት ግን ግቡእ ዝኾነ ኣገልግሎታት ዝህባ ኣለዋ እተን ካልኦት ዝተባላሸዋን በብግዚኡ ፅገናታት እናተገብረ ኣገልግሎት ከም ዝረክብ ህዝቢ ይግበራሉ ኣብዚ ሓደ ፀገማት ኣሎ እቲ ጥንቃቄታት ምጉዳል ብፍላይ ምስቲ ሃንድ ፓምፕ ዝተኣሳሰር ሓላፍነት ክስኮሙ ዘፀጉሙ ንኣሽቱ ህፃናት ተሰደድ እሞ ኣብቲ ኣጠቃቅማ ገለ ሽግራት ስለ ዘጋጥም ኣብ ገለ እዋን ብልሽት ኣጋጥም ነዚ ብልሽት እዚ ኣብ ክንዲ ካብ ዞባ ጥራሕ ተፀቢኻ ፅገና ዝግበረሉ እቲ ህዝቢ ባዕሉ ፅገና ዝገብረሉ መገዲ ምፍጣር ከም መደብ ተታሒዝሎ ምናልባት ኣብ ሓፂር እዋን ፍታሕ ክርከበሉ ሓደ ካብቶም ተፅኢድና እያ ማለት እዩ ሕራይ ኣብቲ ሓሳይ ኣብቲ ጥዕና ኣብቲ ጉዳይ ትምህርቲ ኣብ ትምህርቲ ኣብ ውሽጢ ንዞባ ከምቲ ካልእ ኣገልግሎታት 15 ናይ መባእታ ኣብያተ ትምህርቲ ኣለዋ 5 ናይ መባእታን ማእከላይን ደረጃ ኣብያተ ትምህርቲ ኣለዋ ሓደ 6 ዝኾናውን መዋዕለ ህፃናት ኣለዋ ሓደ ናይ ካልኣይ ደረጃ ቤት ትምህርቲ ኣለዋ ኣብ ነፍሲ ወከፍ ምምሕዳር ከባቢ ቤት ትምህርቲ ዘይብላ ምምሕዳር ከባቢ የብልናን እቲ ናይ ማእከላይ ደረጃ እውን ብናቱ መዕቀኒ ኤኔቲ ክንደይ መባእታ ንኤኔቲ ማእከላይ ደረጃ ክምግባ ክእላ ብዝተፀንዐ መንገዲ ስለ ዝኽየድ እንደሎ ኣብያተ ትምህርቲ ኣብ ገለ እኳ ምውሳኽ ዘድልየት ተኾነ ብደረጃ ክትሪኦ ከለካ ዳርጋ እኹል ዝኾነ ዝርጋሐ ኣሎ ኢልና ክንዛረብ ንኽእል ኢና እቲ ፀገምና ኣብዚ እንታይ እዩ እቲ ትሕተ ቅርፂ
ገና መንግስቲ በብግዚኡ እኮ ነቲ ሽግራት ቆርፎ እንተሃለወ ዳርጋ 6 ኣብያተ ትምህርቲ ኣብዳሳት እንሰርሓ ዘሎ ኣብዳስ ሕጂ ዝዳስ መስርሕ እንታይ ፀገም ሓደ ትምችል ናይቲ ህፃናት ካልኣይ ነገሩን እቲ ክራማት ይፈርስሞ ኣብቲ እዋን መስከረም ፅገናታት ንክትገብር ግዜ ይወስድ ስለዚ ገለ ምትዕራይ ተገለለ በብግዚኡ ፍታሕ ግበር ኣሎ ንኣብነት ኣብዚ ዓመት እዚ ክልተ መባእታ ቤት ትምህርቲ ኣብ ዘመናዊ ህንፃ ከም ዝጅምራ ጌርና ኣለና ተንተረፋውን ኣብ ዝቕፅል ዘሎ ግዜ ተስፋታት ኣሎ ብሓፈሽ ግን እቲ ትምህርቲ ኣለና ክንዛረብ ብዙሕ ደሰክፍ ነገራት የለን ምናልባት ኣብዚ ደሰሳዓካ ነገር ተሊ ኮይኑ እቲ ዓይነት ናይቶም ህፃናት ነፍርዮም ዘለና ብፍላይ ኣብቲ ሃገራዊ ምርመራታት ብዙሕ ንዕጉብ ኣይኮንኩን ከምቲ መንግስቲ ዝገብሮ ዘሎ ወፃእን ዘካይዶ ዘሎ ፃዕርን ኣብ መጣጢንካ ትሪኦ ኮይንካ ብዙሕ ፃዕሪ ከድልየና ወለዲ መምሃራን ተምሃሮ ተስልሳዊ ሓድነት ዝበሃል ዘሎ ኣቀራሪብካ ማዕረት መንግስቲ ዝገብሮ ዘሎ ፃዕሪ ንሱ ድማ ጣጠን ተወዳዳርነት ዘለዎም መንስያት ንህናፅ ኣብ ነፍሲ ወከፍ ኣኼባታት ይካየድ እዩ ንዕቲ ከታተልዎን ሓንቲ ብደረጃ ልዝዋ ኮሚቴ ኣላ እቲ ስራሕ ተጀማሚሩ ኣሎ ብሓፈሽ ግን ኣብቲ ብቕዓትን ዓይነትን ናይቶም ተምሃሮና ገና ስራሕ ከም ዘድልየና ገምጊምና ኣለና ብሓፈሽ ግን ተዘርጋሐ መንግስቲ ትገብሮ ትኽእልሲ ጫፍ ንጫፍ ማለት እዩ ካብዚያ ንዞባ ተቀረበ 9 ኪሎ ሜትር እያ ሓንቲ ምምሕዳር ተዝረሓቐትካ ክሳብ 74 ኪሎ ሜትር ርሕቀት ዘለዋ ኣላ ስለዚ ተዝረሓቐት ኣለዋ ተቀረበት ኣለዋ ማለት እዩ ሓንቲ ካልኣይ ደረጃ ቤት ትምህርቲ ኣላትና ምናልባት ምስ ግዜ እናሰፍሐት ትኸይድ ኣብ ማእከል ናይቲ ንዞባ ስለ ዘላ ግን ብዙሕ ሽግር የብሉ ስለዚ ብሓፈሽ ተዘርጋሐ ኣይሰክፍኒ እቲ ናይ ድበልኮ ናይ ትሕቲ ቅርፂ በብግዚኡ እናተመሓሸ ክኸይድ ብዓይነትካ ስራሕ ቃልሲ ነድልየና ማለት እዩ እቲ መደብ ዓርያም ከም ኩሉ ካልእ ኣብ ኤርትራ ዘሎ ተኾይኑ ኣብ ውሽጢ ዝነዞባ እውን ኣሎ ዳርጋ ኣብዞም ኩለን ኣብያተ ትምህርቲ እዚ እቶም ናይ ትምህርቲ ግዜኦም ዝሓለፉ ኣብ መንጎ 9-14 ዕድመ ዘሎ ኣብ ዝንዞባ እውን ኣሎ ብዝለዓለ ዝስራሓሉ ከም ኩሉ ካልእ ማለት እዩ ኣካል ናይቲ ካልእ መደብ ነይረ ስለዝተረዳእኹ ዝሓልፈ ዘለዎ ከም ዝበልከዮ እቲ ሓዳሪ ቤት ትምህርቲ ከምዚ ናይ በዓል መጉራይ ናይ በዓል ኣቁርደት ናይ በዓል ፈርተሳዋ ይኻኽሰትዎን እቲ ናይቶም ተምሃሮ ዋሕዲ ኣሎ እቶም ተምሃሮ እዚ ዋሕዲ ዘሎ ግን ጨፈር ትምህርቲ ዞባ ጋሽ ባርካ እንታይ ትገብር ኣብቲ ዝቐረቦም ኩሉ ዓይነት ወፃኢታት ትገብር ኣሎ ናይ መግቦም ናይ መደቀሲኦም ናይ ካልእ እንታይ ኮይኑ ገይሩ ንኣብነት ዘብናኸና ንመጉራይ ክኸዱ ማለት እዩ እቲ ደቂ ኣንስትዮ ተኮይነን ናቁርደት ክኸዳ ስለዚ ኣብኡ ምትዕራይ ኣብ ነዊሕ ምስፍሓት ናይቲ ኣብያተ ትምህርትን ብፅሕ ናይቶም ተምሃሮን ግምት ክግበረሉ ፅቡቕ ነገር እዩ ብሓፈሽ ግን እቲ ናህናቶም ተምሃሮና ኣብቲ ካብ መባእታ ናብ ማእከላይ ካልኣይ ደረጃ ተሓልፍሉ ኣብተን ርሕቕ ኢለን ዘለዋ ኣከባቢታት ቀዳምነት ተዋሂብና እቶም ተምሃሮና እንዳ ኮይኑ ከም ትቕፅሉ ስለ ዝግበር ሽግር ዘሎ ይኮነ ምክንያቱ ኩሉ ሓላፍነት መንግስቲ ስለ ዝወስዶ ኣገዳስነቱ ርዱእ ነገር እዩ ግን ብቁፅሮም ካብ ሓንቲ ቤት ትምህርቲ ሓደ ክልተ ቤት ትምህርቲ ናብኡ ተመሳሳሊ ዓይነት ክሳብ ክትገብረሉ ግዚኡ ሓልዩ መፅፎ ስጋ ሕጂ ናይ ተገብረና ኣሎ መደብ ዓርዮም ግን ከም ርዱእ ገይረ ተዛረበ ዘለኹ እምበር ኣለዋ ኩሉ ኣሎ حباي أنتو كحسي أسرار بزعبا صلقيا بالنزاربلو كاب زوالو زوالو صلقيا ولا قحنا نسلسل التخذي أزي زحشد تزمان زحشد صلقيا قيلو زوال زي تزغفل صلقيا قيلو السرحة شامل كبارنتيو إجاب زوال زغام اسمه صلقيا شامل كبارنتيو الناس عنه إذا صلقيا زي مستزازما مقعد الزهلو سوا ويا تهزو صدر ومتو مصدر مع رحمة مذكارها الزكاة وزحون
حاتتا ددلي كون المنيات ردو نغرني كاب شامبقو نبارون تخكي تي رحقات ابزني حج تسرق دلو صرغيا بعقم تكون ب10 كيلومتر ابيلو غودلي كاب شامبقو تبغيسكا نبارون تخكي تمسمر ناي كاركشا دلو عقب عود نبر قلع نحدغا بوتاو بمسرت ሆነ مقيارات تغيرل او تخايد دلو سرحم وفيرو دلو مالن بግብር ክትሪኢ ከለኻ እንድሕር እንበርዶ ኣብዚ ዓመታት እዚ ተሰሪዕ ኢልካ ምናልባት ዕድል ጌርኩም ንባሮም ተዳኺትኩም ክትሪእዎ ይኹም ሰማይ ክትጥምት ከለኻ ክሳብ ክንደይ ተቐዲድ ዘሎ ዘደንቕ እዩ ኣብዚ ሓለፈ እዋናት ካብ ባሮንቱ ንሻምብቆ ወይ ካብ ሻምብቆ ንባሮንቱ ክትከይድ ከለኻ ኣብዚ ጎላጎል ናይ ተከናባ ዝበሃል ኣከባቢ ኣብ መንጎ ባሮንቱን ሻምብቆን ዘሎ ቦታ ዳርጋዊ ኢኻ ትሓድር ዋላቲ እዋን ክራማት ኮይኑ ጭቃ ብመሰረት ይሕልፈካኒ لوم تخينو خمود بان ነገር የለን ካብዚያ ንባሮንቱ ተخينو ካብ 2 ሰዓት ንላዕሊ ይወስደልና ነይሩ ኣብዚ ሕጂ ዘለና ግዜ ግን ኣብ ውሽጢ 1 ሰዓት ባሮንቱ ትበፅሕ ብስፍሓቱ ተخينو ማካይን ከሓልፋ ከሎ ተጸቢኻ ብፍላይ ኣብቲ ዓቐብ ናይ ካርካሻ ክድይብ ከለኻ ኣሸሽ ክድይብ ዳርጋ ሰብ ካብ ማኪና ወርዲ ትኸይድ ነይሩ ቀልዓለም ዘይብሉ ምክንያቱ ማካይን ድሕር ኮይነን በይነ መወርዳት ህዝቢ ነር ኮይነን ወርዲ ትኸይድ ንኽተሓልፍካ ዝጌናልካ ይትኽየድ ነይሩ እንጀም ድባል ነገር የለን ማዕረ ካብ ባሮንቱ ተበጊስካ ንሻምብቆ ካብ ሻምብቆ ተበጊስካ ንባሮንቱ ክትከይድ ኮይኖ ዘሰክፍ ነገር የለን ካብ 30 40 ኪሎሜትር አቢሊ ስፍሓት ደሎ ጽርግያ በአይነቱም በአቆን ሁሉ ነገር ነው ኮይኑ እዚ ብዙሕ ደዛርብ አይመስለንን ሓደ መሰረታዊ ተሆነ ለውጥ ገርሎ መንግስት ካኹም ኩሉ ካለ እቲ ህዝብ ጻሞር ይብሎ ማለት እቲ مسؤول غيتاي جيت ጉዳይ ናይ መጓዓዝያ እዩ ምዝናይ ኮሮና ተታሰሰር ተሐለፈ ዓመት ካብ ስመራ ሻምብቆ ሓንቲ ሓራት ተመጽሚራ ብልዕሊ ፍርቂ ዋጋኻ ነቲ ህዝቢ ተመላልሶ ነይራ ኣብ ዝኾነ ሰዓት ምስቲ ርስኸቶም ክራኸብካ ቀሊል ነይሩ ኣብ ሰሙን ክልተ ግዜ ተመላልስ ነይራ ምስ ናይ ኮሮና ግን ሕጂ ደው ስለ ዝበለት ህዝቢ ኣብ መንቀሳቐስ ይጻገሚ ካብ ባሮንቱ ሻምብቆ ወይ ካብ ሻምብቆ ንባሮንቱ ክኸይድ እውን ተን መጓዓዝያ ብዘይ ምጅማርን ክጸገም ኣሎ ሕጂ ታይ ጸገም እቲ ናይተን ጻዓነን መኪና ኣብ ርእሲ ዘይምቻት ምዃነን ከናሽቱ ማካይን ኣብ ርእሲ ዘይምችነተን ኣብ ርእሲ ንብረት ተጽረይትካ ብልዓሊ ኣስሓኮ ዘይብሉ ክፍሊት ይሆናሉ ስለዚ እዚ ሓደ ነገር ንምግባር ምምሕዳር بعض مخادم كاب زي ترفهم انتاي كجبركم دلو مستمرحت ما كان اخيبات غيرت حزب انتاي كجبركم دلو مبرهن حبرتان توهيبولو وين اي مقد خيتكم دلو ግን بناتي مرداتا ወይ حيش دبال تناي مغازيا نتي حقنا كورونا بزي صبا مقدي فتح اند تجبرلو حزبي كسانت مرخه نير ناي مغازيا زعابينت ألسي خبيت هون شجر دنبرن تودي تني سرجع بهذا نقرأ نعرفينه فتح رفيبي دنا خاو زحشة مبارون سعرتها تكايدالو بجبرون نتسرح زمر حوان نتسرح زواهادون أكل أصل دولو ما قدهم استخدام سعرن زجبر مسعي متباتن كأون كتروهم تقول خبعفو تين إحنا مرداتنا جن أزيو متشد هون سرجعات تسرع له تين أي موقع أزيو قدايم كحسب الله دول ريتلني تايتي قداينا كورونا أبوتو كله نتقد كتات بزي سبعة مجدي قال فتح عند زي تجارب تهزبي يشغل كم دلو ببوان مرة تسمع عندنا تليفون بدك تتصل ناي تليفون دحين ما سي زوا أبزوس حم حدار كبابتات بعدات تكون تليفون كفرها بس أتشجرني قال عدتات الساعة هوني قل تليفون زي أطوار ناي بوتا تي أي بس عندي تولسي ناي بوتا متعرى من حاجة جركاس كتراها طويلة إن شاء الله بقول سلام تبادل ورنا تكون بوتا عن كفرها بشكا دم سمرة ميلان زين دارو مادي مسناي منصور عزت أساس رتوار تتغير سلزله زبعل شهادة دبالة كبابيتات زبعل عدم عليه بحث شو بعل بيننا نفترها بس قلت له يكون تنين تلفون سي نتقرأ عليهم دارجا تلفون كيتكا ملأتي نختم محلالف سينير كاتم الله صلوا أكاوس دارجا هنا ما أكل نايتي نولد لنا محاورة أو قبلات تتعنى لي أبزن الزواج هذا ما أكل تعنى سلستين دبرات تعنى الله
ክሳቶም ጎሊሑ ብዙሕ ደይዝረበሉ ግን ዓብ ስራሕ ዝሰርሑ እዞም ኣጋር ሓካይም ዝበሃሉ ኣብ ናይ ዓዲ ሓካይም ዝበሃሉ ኣለዉ እዚኦም እንታይ እዮም ዝገብሩ ኣብ ዓድታ ኣብቲ ሚኒስትሪ ጥዕና በብግዜ እንተኮይኑ መሐደሲ ኮርስ ወይ መሐደሲ ኣስተምህሮታት ይወሃቦም እኹል ዝኾነ መድሃኒት ኒዓሶ ይወሃቦም ኒዓሶን ካልእ ምሶም ዝተኣሳሰሩ ናይ ቀዳማይ ረድኤትን ነቲ ሸፈነ ዘይረኸበ ኣከባቢታትካ ንሶም ሓላፍነት ወሲዶም ንጥፈታት ይካይዱ እዮም ሰለስተ መደበራት ጥዕናን ሓንቲ ማእከል ጥዕናን ኣሎ ኣብዚ ምውሳኽ እኳ ደይፅላእ ትኾነ እቲ ዓቕሚ ሰብ ኣሎ ፅቡቕ ነገር እዞም መንእሰያት ኣብኡ ተመዚዞም ዘለዉ ምስ ርሕቂ ዋላ እንተሃለዎ ኣብ ተወፋይነቶምን ኣብ ቁርብነቶምን ምስ ህዝቢ ዘለዎም ዝምድናን ኣዝዩ ድምስለኒ ቀልዓሎም ዘይብሉ እቲ ዓብዪ ሕቶ ናይ ሚኒስትሪ ጥዕና ወላ ናይ መንግስቲ ኤርትራ እቲ ኣብ ወሊድ ዝተኣሳሰር ምስ ኣደን ህፃንን ምስ ነፍሲ ወከፍ ዝተኣሳሰሪ ኣብኡ ተመዲቦም ዝሰርሑ ሓካይም ኣብ ሕክምና ተበፂሖም ዝኾነ ዓይነት ኣብታ መደበር ማእከል ጥዕና ተዳመፂኦም ዝኾነ ዓይነት ሽግር ከጋጥም ንኽእል ስግፍታ ይብሉ ልክዕ ከምዚ ናይ ቀደም ኣብ ሱራ ዋላ ተወጊኻ ሕክምና እንተበፂኻ ሓዊኻ ከምትከይተኣምኑ ከምኡ ስለዚ እቲ ኣሎ ግን እዚ ስግር ናይ ሩባ ጋሽ ደሎ 4 ምሕዳር ከባቢታት ኣለዋና ሕጂ እዋን ክራማት ኮይኑ ትፈላለያ ማለት ሩባ ንክትሰግር ፅገም ስለዝኾንካ ግርመ ዕዳላ ሸሃቴ ዓዲ ማዕለል ዝበሃል ኣሎ ኣብቲ ማእከላይ ቦታናትን ሓደ መደበር ጥፍና እንደትግበር ነቲ ሽግር ናይቲ ህዝቢ እንተቃለለ ብሓፈሹ ግን ብኣገልግሎት ኢልና ተመፂና ሽግር የብሉን ምናልባት እዩ እቲ ምስ ግዜ ምንዋሕ ናይ ኣምቡላንስ ምብልሻ ወጋጥም ምስኻ በብግዜ ምትዕራይ ትግበረሉ بحفش شغل ما يحكمون الناس قدام يلا. يعني مسألة تتعصرها زي كيفاش مثلا كنت زادة وزبحة لو مدرنا مسحنا مدر أبوه أبو زوج عم يقول مدرنا خير. أب نزينا مسحين مدري تتأسسر كنت شيء إسراء كنت نقود استتحز مدر أب زواب صندوق يغسل سنين. انتايت مسبارنا قومنا يتفاوي متقرع دليو ناي حد نسغانا دليو صح يكايدالو بحبشني تي اكثر 30 شوعاتن عدتاتن 15 مهدار كوابتاتن تسرح تودي كلتا عدتات على أقدمان سريعا بتينا يقدم أجواب سريعا سلب نغرة نعادة بتحدث هنا أجواب سريعا سيرتيفيكيت النفوذ ده تحيل أمام عين مريت كاتاتر ندب حزات سريعا الله بحاف الشغل يتسرح كلنا هذا سريع وبتصدق قصيله كم سنة قلت الشيء إسلام كلتا عوض حفاش كن بالنا. اوكي زين لو حتى الوقت اسمه تعنا ويتزلوا حتى الوقت هذه فلا شامل قاموشي الصحة كمية مثلا أبزي نزوا درجة كل أنت وهبت أقول قلتات الله عندي هذا تعتاوش تهدر بالله نتهزبي العالم تحت ندول نبارون تدي نفعل بمال على الزنوار أو شزن زوار من الزوار عشان بكون من الزوار ممكن يتعلم أبزله وهو أقول قلت الله بيتفرد الله زوات الجامعة كريستال برمان خط فما بيتفرد وسيسي أو سيد جبرالله أيام محاورة ودهنة الله تن محاورات الله كله داي مدبر بوليس الله زيلس نرجع له بزحة انتقالات الله الحزب تغنيكا بتي زوابن أدى نعمل حسرين تفتيله جبوت هنا أقول كل موقع عزيام درلو كلنا لا تي أقول كل كاب جبوت حزبان يمين مالتي المحاضرة الزواج عن مقاطعة الحساسات مدة سمعت المصحف شركة لازم يكون سي نهزم الزواج عن مقاطعة كنت جميرنا سيد جورناتي من محدار زي حزبي حزب غاب زي من محدار زغون عينة نتفت كبراي كلني مالس ببهرون حزب غدا محاضرها حزبون بتم محدار كم محاضرتي مسرتها ومتكب طب كلهم تسريح من النزار ولا مدلناون حزبي ما كله على تتمرد إلنا نزار كلنا وغنا حزب سلسلة فيل قبض هنا أقول بلاتات كيلو ابتكالات عنا تخينون أو قالوت استفاد لعينة فتاة بمعقاب حمد الماين
ኣብ ምግራብ ኣብ ኣግራብ ንኸይወርሱ ዝግበር ቁፅፅር ካልኦት እዚኦም ከምኦም ዳኣመሰሉ ዋላ እዞም ንብሎም ዘለና ፅርግያታት ዝስርሑ ኢልና ንዛረብ ተሃሊና ነቶም መንእሰያት ዝገብሮ ዘሎ ኣበርክቶ ቀሊል ነገር ኣይኮነን እዞም መንእሰያት ኣብዚ ሃገራዊ ፍሪ ተዋፊሮም ዘሎ ካብ ዞባ ሞልቂ ማይላም ዝጀመሩ ክሳብ ዝበፅሐሞ ዘሎ በብኸባቢን በብምሕዳሩን ተወዲቡ እዩ ናይ ቀለበጊጥ መሃብ ድዩ ናይ ኣጆኹም ምባል ድዩ ኩሉ ዓይነት ኣበርክቶ ይገብር እዚ ከዓ ኣብቲ ስራሕ ዝገብሮ ዘሎ ሓይልን ድርዕን ኣቃሊልካ ዝርአ ኣይኮነን ካልኦት ናብ ኩሉ ዓይነት እዚ ተሳታፍነት ናይ ህዝቢ ልዕል እዩ ግን በቲ ጌርናያ ዘለና ክንዛነ ይብልና ገና ዓበይቲ ዝኾነ ስራሓት ክህልውና እዮም ንኣብነት ፅርግያ ኢልና ንዛረብ ኣለና ፅርግያ ቢንቶ ከድልዩ ቢንቶ ክስርሓሉ ተኮይኑ ናይ ህዝቢ ተሳታፍነት ከድልዩ ነዳቆት ተለም ባዕሉ ብተበግሶ ንዓ ከም ዝግበር ማዕዛ ዘይኮነሲ እምኒ ኣብ ምቕባል ድዩ ቢንቶታት ኣብ ምስራሕ ድዩ ካልኦት እቲ ኩኔታት ዝበሃሉ ነቲ ወሓይ ዝሓልፈሉ ሓንሳብ ምስ ፅርግያሲ ከምዚ ናይ ህፃን ምክንኻን ነድልዩ ፅርግያ ሓንሳብ ፀሪካ ጠጠው ሓንሳብ መንግስቲ ከበግሰካ ይትኽእል ምርኩስ ተትሕዘካ እምበር እግሪ ክበካ ኣይክእልኒ ስለዚ ነዚ ተዋሂብና ዘሎ ዕድላት ከም ዓብዪ ረብሓን መክሰብን ወሲድና እቲ ህዝቢ ትክገብሮ ትኽእሉን ክገብር ክኽእል ኣለዎ በቢ ማሕበራዊ ጉጅለ ድዩ በቲ ተወዲቦ ዘሎ ናይ ማእቶት ጋንታታት ድዩ ኣበርክቱ ክዕዝዝ ኣለዎ ስለዚ ተሳታፍነቱ ድምስገን እኳ ተኾነ ገና ግን ደዛኒ ይኮነን ዓበይቲ ስራሕት ከም ዘለውና ርድእ ነገር እዩ ማለት እዩ ብሓፈሹ እቲ ህዝቢ ከም ዝበልኮ እዩ እቶም ማሕበራዊ ኣገልግሎታት እንተዳ ቤት ትምህርቲ ተሰሪሑ ህዝቢ እዩ ባዕሉ ክጉርቦ ዘለዎ ተዳ ትካል ናይ ጥዕና ሃልዩ ፅሬቱ ተኮይኑ ህዝቢ እዩ ክተሓሓዞም ክሕግዞም ዘሎ መንግስቲ ትክገብሮ ትኽእል ገብር ካብ ሃለወ መያውያን ካብ መደበ ኣገልግሎት ክህብ ህንፃ ካብ ኣዳለወ እቲ ህዝቢ ተኮይኑን እቲ ብዓቕሙ ክገብሮ ትኽእል ነቲ ጀሚርዎ ዘሎ ተበግሶ ብኮሚቴታት ድዩ ብጉጅለታት ተወዲኡ ኣበርክቱ ክዕዝዝ ክኽእል ኣለዎ እቲ ስኻ ክትገብሮ ትኽእል ምስ ወዳእኻ ኢኻ ናብ መንግስቲ ገዝካ ክትጥምት መልክዕ ዘለዎ እሞ ተጀሚሩ ዘሎ ዕወት ንምዃን ከም ቀደሙ ተወዲኡ ንጥፈታቱ ክቕፅል ክኽእል ኣለዎ ይብል ኣራይ ኣማሓደር ዞባ ሻምበቆ ኣቶ ካሕሳይ ኣስራት ስለተዝሃብካና ንሰማዕትና መብርሂ ካብ ልቢ ይመስልን ወለጊሃሉ ቀለና ኣሜላይ خبركم سمعتنا زعبان الزوبا الشام بقوة الدلنا تحسطه بس تفت الله سلام